ሰላም፣ ከመይ ተምስዩ ክቡራትን ክቡራን ሰማዕትና? ካብዚ ቀጺልና ዜና ነቕርበልኩም። ዜና ዘስማዕኩም ኤፍሬም ግደ። ፈለማ ኣርእስታቱ። ኣብ ዞባ ማእከል ንመሰላት ቆልዑ ዝምልከት ሰሚናር ተኻይዱ። ማሕበር መምህራን ጨንፈር ዞባ ጋሽ ባርካ ተራ መምህራን ኣብ ምርግጋጽ ብቕዓት ትምህርቲ ንምዕባይ ኣበርቲዑ ከም ዝሰርሕ ኣረጋጊጹ። ኣብ ንኡስ ዞባ ጊንዳዕ ኣስታት 100 ሄክታር ብኮማዊ ወፈራ ተዛልዩ። ፕሬዚደንት ትራምፕ ኣብ ልዕሊ ዒላማታት መንግስቲ ሶርያ ዝተኻየደ መጥቃዕቲ ሚሳይል ዕዉት ምንባሩ ገሊጹ። ኣብ ሶማላዊት ከተማ ባራዌ ኣብ ስታድየም ብዝተኻየደ መጥቃዕቲ ቡምባ ኣብ ህይወት ጉድኣት ወሪዱ። መንግስቲ ኮንጎ ንዝተመዛበሉ ዜጋታቱ ንምርዳእ ብዝብል ዕላማ ካብ ዝተወደበ ዋዕላ ቦኺሩ። ሓይልታት ጸጥታ እስራኤል ብዘካየድዎ መጥቃዕቲ ልዕሊ 700 ፍልስጤማውያን ቆሲሎም። ዜና ብዝርዝር። ኣብ ዞባ ማእከል ካብ 13 ንኡሳን ዞባ ዝመጻ ኮሚቴታት ዝተሳተፎ ኣብ መሰላት ቆልዑን ተራ ኮም ኣብ ምድንፍዖምን ዘተኮረ ሰሚናር ትማልን ብቕድሚ ትማልን ተኻይዱ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ሓላፊ ማሕበራዊ ድሕነት ኣቶ ዘርእዝጊ ዮሃንስ ኣብ ዝሃቦ መግለጺ፣ ኤርትራ ነቲ ኣብ 1994 ዓመተ ምህረት ዝፈረመትሉ ውዕል ኣህጉራዊ መሰላት ቆልዑ መትከላቱ ንምትግባርን ህጻናት ኤርትራ መሰላቶም ተሓልዩ ንኽዓብዩን ኩሉ መዳያዊ ጻዕሪ ክትገብር ምጽንሓን ዝምስገን ገስጋስ ከም ዘመዝገበትን ብምጥቃስ፣ ብዝሓየለ መልክዑ ትሰርሓሉ ከም ዘላ ኣብሪሆም። ኣብ መወዳእታ ኣብቲ ሰሚናር ዝተሳተፋ ኮሚቴታት ነቲ ሓበሬታ ኣብ ነንኡስ ዞባአን ንዝርከብ ህዝቢ ከመሓላልፋን ንቕሓት ሕብረተሰብ ንምብራኽ ብውህደት ክሰርሓን መዘኻኸሪ ቀሪቡ። ማሕበር መምህራን ጨንፈር ዞባ ጋሽ ባርካ ኣወዳድብኡ ብምሕያል ተራ መምህራን ኣብ ምርግጋጽ ብቕዓት ትምህርቲ ንምዕባይ ኣበርቲዑ ይሰርሕ ከም ዘሎ ኣብ ከተማ ባረንቱ ብዝተገብረ ርክብ ኣረጋጊጾም። ኣቦ ወንበር እቲ ጨንፈር መምህር ዮሱፍ ዳኒ ካብ ዘስምዖ ቃል፣ ዕላማ ማሕበር ኣብ ዝተፈላለየ ከባቢታት ንዝነጥፋ መምህራን ብምጥርናፍ ሞያዊ ኣበርክቶኦም ንምዕዛዝን ብቕዓቶም ንምሕያልን ከም ዝኾነ ብምጥቃስ፣ ነዚ ንምስማር ምስ ዝምልከቶም ኣካላት ብምትሕብባር ይስራሕ ከም ዘሎ ገሊጹ። ኣቦ ወንበር ሃገራዊ ማሕበር መምህራን ኤርትራ መምህር ስምኦን መሓሪ ብግዲኡ፣ መምህራን ንዝተሰከምዎ ረዚን ሓላፍነት ብግቡእ ተገንዚቦም፣ ብቑዕን ተወዳዳርን ወለዶ ንምህናጽን ጽልዎም ንምስራጽን ክሰርሑ ትጽቢት ከም ዝግበረሎም ኣብሪሆም። ጸሓፊ ህግደፍ ኣብ ዞባ ጋሽ ባርካ ኣቶ ብርሃነ ክፍለ ድማ፣ ሞያ መምህርና ምስ ምህናጽ ሕብረተሰብ ዝተኣሳሰር ስለ ዝኾነ፣ መምህራን ኣርኣያ ክኾኑ፣ ውዳበ ማሕበሮም ኣሐይሎም ኣብነታዊ ስራሕ ክሰርሑን ብምዝኻር፣ ግንባር ዓቕሙ ዘፍቅዶ ደገፍ ከም ዝገብር ኣረጋጊጾም። ኣብቲ ኣጋጣሚ ኣብ ኣተኣላልያን ምኹስኳስ ስነ ምግባርን ተምሃሮ ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባ ጊንዳዕ ብኣላይነት ክኢላታት ሕርሻ ኣብ 12 ዓድታት ብዝተኻየደ ኮማዊ ወፈራ ኣብ ውሽጢ ክልተ ሰሙን ኣስታት 100 ሄክታር ከም እተዛለየ ተሓቢሮም። ኣብቲ ውጽኢት ናይቲ ወፍሪ ንምግምጋም ዝተኻየደ ኣኼባ ክኢላ ዕቃበ ማይን ሓመድን ኣቶ ሕሩይ ዮውሃንስ ብጠቕላላ 4400 ወፋሮ ዝተሳተፍዎ ዕማም ከም ዝተሰላሰለን ውጽኢታዊ ምንባሩን ጠቒሱ፣ ጸገም መሳርሕን ዘይምውሃዝ ዝምልከቶም ኣካላትን ካብ ቀንዲ ጉድለታት ምንባሩ ገሊጾም። ኣብ ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኪኤ ብግዲኡ፣ ዝተሰላሰለ ንጥፈታት ምግምጋም ድኽመታትካ ኣለሊኻ ውጽኢታዊ ስራሕ ንኽትዓምም ሓጋዚ ምዃኑ ብምሕባር፣ ንዝያዳ ኣድማዕነት ኣብ መንጎ መራሕቲ ስራሕ፣ ምምሕዳራትን ክኢላታት ሕርሻን ውህደት ክህሉ ኣዘኻኺሮም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ድማ፣ ህዝቢ ንዘርኣዮ ተበግሶ ድሕሪ ምምጓስ፣ ዝሰላሰል ንጥፈታት ዕቀባ ሓመድን ማይን ወቕቲ ኣብ ግምት ዘእተወ ክኸውን፣ ከምኡውን መጽናዕትን ዝተወደአ ከዘንቲ ማያት ክቀላጠፋ ጸዊዖም። ተሳተፍቲ ብዝሃብዎ ርእይቶ ድማ፣ ኣገዳስነት ናይ ስራሕ ርዱእ ስለ ዝኾነ፣ ኣብ ዝተረፋ ምምሕዳራት ከባቢ ብዝሓየለ ውዳበ ክቕጽል ርእይቶኦም ኣቕሪቦም። እዚ ከምዚ ኢሉ እንከሎ፣ ነበርቲ ከተማ ጊንዳዕ ብዝናብን ውሕጅን ዝተባሕጎጎ ናይ ዓመት ጽርግያ ኣብ ምጽጋን ይነጥፉ ከም ዘለዉ ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ኣሜሪካ፣ ብሪጣንያን ፈረንሳን ናብ ሎሚ 14 ሚያዝያ ኣብ ዘጉሐ ለይቲ ኣብ ከተማታት ደማስቆን ሕሙስን ከባቢአንን ዝርከብ ምስ ቀመማዊ ኣጽዋር ምትእስሳር ከም ዘለዎ ዝገለጾ ዒላማታት ከም ዝወቕዓ ሓቢረን። ፕሬዚደንት ኣሜሪካ ዶናልድ ትራምፕ ድሕርቲ ብሚሳይላትን ነፈርትን ዝተኻየደ መጥቃዕቲ ብዝሃቦ ጋዜጣዊ መግለጺ፣ እቲ ቀጥታዊ መልሰ ግብሪ ናይቲ ብመንግስቲ ሶርያ ኣብ ልዕሊ ሰላማውያን ዜጋታቱ ኣካይድዎ ዝበሎ መጥቃዕቲ ቀመማዊ ጋዝ ምዃኑ ዝገለጾ ዕላምኡ ብልክዕ ከም ዝወቕዐ ኣነጺሩ። ሚኒስትሪ ምክልኻል ኣሜሪካ ማለት ፔንታጎን ብግዲኡ ኣብ ከተማ ደማስቆ ዝርከብ ኣብ ምፍራይን ምምዕባልን ኬሚካላውን ባዮሎጂካውን ኣጽዋር ዝነጥፍ ናይ ምርምር ማእከል፣ ኣብ ከተማ ሕሙስን ከባቢኣን ዝርከብ መኸዘኒ ኬሚካላዊ ኣጽዋርን ኣብ ምምዕባል ኬሚካላዊ ኣጽዋር ዝውዕል መሳለጥያን ዕላማ ዝገበረ ልዕሊ 100 ሚሳይላት ከም ዝተተኮሰ ብምጥቃስ ምሉእ ብምሉእ ከም ዝዓንወ ገሊጾም። ፕሬዚደንት ፈረንሳ ኢማኑኤል ማክሮንን ቀዳመይቲ ሚኒስተር ብሪጣንያ ቴሬዛ ሜይን ብግዲኦም ሓይልታቶም ኣብቲ መጥቃዕቲ ከም ዝተሳተፉ ካብ ምግላጽ ሓሊፎም ኣብ ህይወት ሰብ ይኹን ንብረት ብዛዕባ ዝወረደ ጉድኣት ዝሃብዎ ሓበሬታ ግን የልቦን። ሚኒስትሪ ምክልኻል ብሪጣንያ ካብ ነፈርቲ ኲናት ብዝተተኮሰ ሸሞንተ ክሩዝ ሚሳይል ዕላምኡ ብልክዕ ከም ዝወቕዐ ኣፍሊጦም። ሚኒስትሪ ምክልኻል ሩስያ ኣብ ዘውፅኦ መግለጺ ድማ ንከተማታት ደማስቆን ሕሙስን ዒላማ ዝገበረ 103 መጥቃዕትታት ሚሳይል ከም ተኻየደ ብምጥቃስ ሓይልታት ምክልኻል ኣየር ሶርያ 71 ካብኡ ኣብ ሰማይ ከሎ ከም ዘበርዓኑ ሓቢሮም። እቲ ሚኒስትሪ ወሲኹ እቲ ብኣሜሪካ ዝምራሕ ሃገራት ምዕራብ ዘካይድኦ መጥቃዕቲ ሚሳይል ሩስያ ኣብ ሶርያ ደኩናቶን ዘላ ማዓስከራት ሓይሊ ኣየር ይኹን ኣዋፊራቶ ዘላ ሰራዊት ዒላማ ዝገበረ ከም ዘይነበረ ብምሕባር ሃገሩ ኣብ ሶርያ ይኹን ካልኦት ሃገራት ዞባ ከም ዝበለ ግህሰት ኣህጉራዊ ሕጊ ንኸይክሰት S-300 ዝተባህለ ዝተራቐቐ መከላኸሊ ሚሳይል ክተክል ተኽእሎ ከም ዘሎ ኣፍሊጡ። መንግስቲ ሩስያ ነቲ መጥቃዕቲ ቁሉዕ ግህሰት ኣህጉራዊ ሕጊ ክብል ብምኹናን ህጹጽ ኣኼባ ባይቶ ጸጥታ ክካየድ ጻውዒት ኣቕሪቡሎም። እዚ ከምዚ ኢሉ እንከሎ ፕሬዚደንት ሶርያ ባሻር ኣልኣሳድ እቲ መጥቃዕቲ ሚሳይል ሓይልታት ምክልኻል ሃገሩ ኣንጻር ሽበራውያን ሓይልታት ከካይድዎ ንዝጸንሑ ስርሒታት ብዝሓየለ መልክዑ ክቕጽልዎ ዝደፍእ ምዃኑ ኣነጺሮም። ኪዳን ሰሜን ኣትላንቲክ ኔቶን ኣውስትራልያን ነቲ ስጉምቲ ዘለዎም ደገፍ ክገልጹ ከለዉ መንግስቲ ቻይና ድማ ካብ ባይቶ ጸጥታ ሕቡራት ሃገራት ወጻኢ ዝውሰድ በይናዊ ስጉምቲ ንመሰረታዊ ኣህጉራዊ ሕግን ውዕላትን ዝጥሕስ ምዃኑ ብምጥቃስ እቲ ኣሜሪካ፣ ፈረንሳን ብሪጣንያን ዘካየድኦ መጥቃዕቲ ንኩነታት ሶርያ መሊሱ ዘጋድድ ምዃኑ ብምግላጽ ኮኒንዎ ኣሎ። ትማሊ 13 ሚያዝያ ብደቡባዊ ሸነኽ ሶማል ኣብ እትርከብ ከተማ ባራዌ ብዝተፈጸመ ሽበራዊ መጥቃዕቲ ብውሕዱ ሓሙሽተ ሰባት ከም እተቐትሉን ልዕሊ 10 ካልኦት ከም ዝቐሰሉን ንሰብ መዚ ጸጥታ ሶማል ብምጥቃስ ማዕከናት ዜና ኣቃሊሐን። እቲ ኣብ ስታድዮም ኩዕሶ እግሪ ዝተኻየደ መጥቃዕቲ ቦምባ ብናይ ርሑቕ መቆጻጸሪ ዝተባርዐ ምዃኑ እዮም ሰብ መዚ ጸጥታ ሶማል ገሊጾም። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየልቦ ሽበራዊ ሓይሊ ኣልሸባብ ግን ቀዳማይ ጥርጡር ምዃኑ እዮም እቶም ሰብ መዚ ዝገልጹ። ፕሬዚደንት ሶማል መሓመድ ዓብዱላሂ ብዝሃቦ መግለጺ ኣልሸባብ እቲ እንኮ ጸላኢ ህዝብን መንግስትን ሶማል ምዃኑ ብምምልካት እቲ መጥቃዕቲ ብኡ ከም ዝተፈጸመ ሓቢሮም። መንግስቲ ዲሞክራሲያዊት ሪፓብሊክ ኮንጎ ብሰንኪ ግጭት ንዝተመዛበሉ ዜጋታቱ ንምርዳእ ብዝብል ዕላማ ትማሊ 13 ሚያዝያ ኣብ ጀኔቫ ካብ ዝተወደበ ዋዕላ ለገስቲ ሃገራት ከም ዝበኾረ ተገሊጾም። እቲ ዋዕላ ብጉልባብ ሰብኣዊ ቅልውላው ምስሊ ሃገሩ ካብ ምድዋን ሓሊፉ ዘምጽኦ ፋይዳ ከም ዘየልቦ ብምጥቃስ እቲ መንግስቲ ኣብቲ ዋዕላ ከም ዘይሳተፍ ዝቃላሕ ዘሎ። መንግስቲ ዲሞክራሲያዊት ሪፓብሊክ ኮንጎ ብሃገሩ ማሕበራዊ ጸገማት እኳ እንተሎ ከምቲ ሕቡራት ሃገራት ዝጠቕሶ ዝተጋነነ ሰብኣዊ ቅልውላው ግን ከም ዘየልቦ እዩ ዝሕብር። እዚ ብምኽንያት ጸጥታውን ሰብኣውን ቅልውላዋት ዝወጽእ ዘሎ መግለጺ ኣብ ኮንጎ ክካየድ ንዝኽእል ቁጠባዊ ወፍሪ ብኣሉታ ጸሊዎ ከም ዘሎ እቲ መንግስቲ ዝገልጽ። ሕቡራት ሃገራት ብሰንኪ ኣብቲ ሃገር ዘሎ ጸጥታዊ ዘይምርግጋእ ህጹጽ ሓገዝ ዘድልዮም ብውሕዱ 13 ሚልዮን ሰባት ከም ዘለዉ እዩ ዝጠቅስ። ናይ መወዳእታ ዜና። ፍልስጤማውያን ኣንጻር ፖሊሲ እስራኤል ዝጀመርዎ ሰላማዊ ሰልፊ ትማሊ 13 ሚያዝያ ኣብ ዝቐጸሉ ሓይልታት ጸጥታ እስራኤል ብዘካየድዎ መጥቃዕቲ ልዕሊ 700 ሰባት ከም ዝቖሰሉ ተቓሊሖም። ኣብዚ ንሳልሳይ ሰሙኑ ዝቕጽል ዘሎ ሰላማዊ ሰልፍን ንዕኡ ንምዕጋዝ ዝካየድ ዘሎ መጥቃዕትታት እስራኤልን ብጠቕላላ ልዕሊ 30 ፍልስጤማውያን ክቕተሉ እንከለዉ ኣስታት 2200 ከም ዝቖሰሉ ጸብጻባት የነጽሮም። በዚ ሓድሽ ፍጻሜታት እዚ ጸጥታዊ ዘይምርግጋእ ወሽመጥ ቃዛን ምዕራባዊ ገማግምን ናብ ዝኸፍአ ኣንፈት የምርሕ ከም ዘሎ እዮም ምስቲ ከባቢ ቅርበት ዘለዎም ወገናት ዝሕብሩ። እስራኤል ኣብ 2014 ኣብ ወሽመጥ ቃዛን ምዕራባዊ ገማግምን ብዘካየደቶ ንኣስታት ሓደ ወርሒ ዝቐጸለ መጥቃዕትታት ህይወት ልዕሊ 2000 ፍልስጤማውያን ከም ዝጠፍአ ዝዝከር እዩ። እታ ሃገር ብዘይካቲ እተካይዶ ዘላ ተደጋጋሚ መጥቃዕቲ ናብ ወሽመጥ ቃዛ ንዘእቱ ቀንዲ መስመራት ብምዕጻዋ ነበርቲ ናይቲ ወሽመጥ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም ይግለጽ። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታት ክደግመልኩም እየ። ኣብ ዞባ ማእከል ንመሰላት ቆልዑ ዝምልከት ሰሚናር ተኻይዱ። ማሕበር መምህራን ጨንፈር ዞባ ጋሽ ባርካ ተራ መምህራን ኣብ ምርግጋጽ ብቕዓት ትምህርቲ ንምዕባይ ኣበርቲዑ ከም ዝሰርሕ ኣረጋጊጹ። ንዞባ ጊንዳዕ ኣስታት 100 ሄክታር ብኮማዊ ወፈራ ተዛልዩ። ፕሬዚደንት ትራምፕ ኣብ ልዕሊ ዒላማታት መንግስቲ ሶርያ ዝተኻየደ መጥቃዕቲ ሚሳይል ዕዉት ምንባሩ ገሊጾም። ኣብ ሶማላዊት ከተማ ባራዊ ኣብ ስታድየም ብዝተኻየደ መጥቃዕቲ ቡምባ ኣብ ህይወት ጉድኣት ወሪዱ። መንግስቲ ኮንጎ ንዝተመዛበሉ ዜጋታቱ ንምርዳእ ብዝብል ዕላማ ካብ ዝተወደበ ዋዕላ ጄኔቫ በኺሩ። ሓይልታት ጸጥታ እስራኤል ብዘካየድዎ መጥቃዕቲ ልዕሊ 700 ፍልስጤማውያን ቆሲሎም። ዜና ፈጺምና ኣለና።